ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብፌደሬሽን ቅድድም ብሽክለታ ዞባ ማእከል ዝተወደበ ውድድር ዘዋሪት ዋንጫ ዞባ ማእከል ጽባሕ ሰንበት እውን ቀጺሉ ክውዕል እዩ። በዚ መሰረት ናይ ጽባሕ ውድድር ኣብ ከባቢ ጃልያ ዝካየድ ኮይኑ፣ ተቐዳደምቲ ቀዳማይ ዲቪዥን 120 ኪሎ ሜትር፣ ደቂ ኣንስትዮ ካልኣይ ዲቪዥንን ነፍሲ ወከፎም 80 ኪሎ ሜትር፣ ከምኡ እውን ተቐዳደምቲ ሳልሳይ ዲቪዥን 70 ኪሎ ሜትር ከካይዱ መደብ ተታሒዙሎም ኣሎ። ኣብ ቀዳማይ መድረኽ ብዘመዝገቦ ግዜ ተሓጊዞም ብውህሉል ግዜ ዝመርሑ ዘለዉ ተቐዳደምቲ፣ ቀዳማይ ንያት ካብ ኤሪተል ብ2 ሰዓትን 26 ደቂቕን 45 ካልኢትን ዝኾነ ግዜ ክመርሕ፣ ካልኣይ ፊሊጶስ ክብረኣብ ካብ ሰምበል ብ4 ካልኢት፣ ሳልሳይ ፊልሞን ነጋሲ ካብ ክለብ ኣስፔኮ ብ6 ካልኢት ተፈልዮም ድማ ስዕብዎ። ብጋንታ ሰምበል ብ7 ሰዓትን 20 ደቂቕን 51 ካልኢትን ዝኾነ ፍልልይ ቀዳመይቲ ኮይና ክትመርሕ፣ ኣስፔኮ ብ2 ካልኢት፣ ኤሪተል ከኣ ብ4 ካልኢት ድሒረን ይስዕባ። ብተወሳኺ ኣብዚ ናይ ጽባሕ ሰንበት ጸወታ ከም ናይ ዝሓለፈ ሰንበት ተቐዳደምቲ ቀዳማይ ዲቪዥን ከምኡ ድማ ደቂ ኣንስትዮ ኣብ መንጎ ከክልተ ናይ ግዜ መቕሺ ዘውህብ ቅጽበታዊ ውድድር ተሰሪዑሎም ኣሎ። ዝተረፉ ዲቪዥናት ግን ናይ ነጥቢ ውድድሮም እዮም ክቕጽሉ። ፌደሬሽን ቅድድም ብሽክለታ ዞባ ማእከል ንኹሉ ኣፍቃሪ ስፖርት ኣብ መወዳደሪ ቦታ ከባቢ ጃልያ ብኣካል መጺኡ ንተቐዳደምቲ ከተባብዕ ይጽውዕ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።